ካባይቶም ሃሩ ስደተኛታት ኢለ ዝናዓቅዎም ደቂ ዘይጋይ ፀግዒ ኮይኖሙኒ ሰላም ዝኸበርኩም ተኸታተልቲ ዛንታይ ንኽትፀርፉኒ ንኽትንኡድን ኢለ ይኮንኩን ዘካፍለኩም ዘለኹ ንምንታይ ደኣ ንኽትመሃረሉ ምኽንያቱ እታ ኣነ ዝሓስቦ ዝነበርኩ የና ክሳብ ሕጂ ተሓስብዎ ትህልው ሰባት ክትህልው ስለ ትኽእሉ ኢኹም ተዘይሃለኹም እውን ዘለዉ ስለ ዝፈልጥ ሽግር የብሉን ብድሕር ባይታይ ክጅምር ስመይ ምሕባእ የድልየንን ፈይበን ይበሃል ኣብ ሃገረ ሸወደን ዝነብር ኮይነ ዓደ ሰለስተ ምጭዋት ቆልዑ ኮይነ ኣብዚ ሕጂ እዋን ካብ በዓል ኪዳነይ ተፈላለየ ሲንግል ማዘር እየ ዘለኹ ከመይ ለይ ኣብ ፍትሕ ከም ዝበፅሕኹ ክዕልለኩም እየ ኣብዚ ዓዲ ሕጂ ናብ 14 ዓመተ ይኸይድ ኣለኹ ኣነ በስመራይ ተወሊደ ዓብየ ኮይኑ ግን 10ይ ክፍሊ ምስ ወፃሕኹ እቲ ኣብ ኣሜሪካ ዝነብር ሓወይ ኣብ ልዕሊ ደቂ ኣንስትዮ ብሳዋ ዝረኣየ ግፍዒ ይቕበሎ ስለ ዘይነበረ ኣነ ሳዋ ክወርድ ኣይደለየንን ዋላ እኳ ሳዋ ወሪደ ነጥቢ ከምፅእ ጥርጥር እንተዘይነበሮ ግን እቲ ንሳዋ ምውራድ ጠቕላላ ስለ ዘይተቐበሎ ከም ውፅኢቱ ንሱዳን ሕለፊ ኣብኡ ትምህርቲ ክትቕፅል ኢልኒ ኣነ እውን ምስ ሓሳቡ ስለ ዝተሰማማዕኹ ኣሽሓት ከፊለ ሱዳን ሰጊረ ኣይፀንሐን ሓወይ ኣብ ሸወደን ዝነበረ ዓርኮ ላልይኒ ኣይፀላእኽዎን ተፋቒርና ተመርዒና ብፕሮሰስ ገይሩ ድማ ኣብዚ ሃገር ኣምፂኒ ኣብዚ ሃገር ምስ መጻኹ እውን ኣይሓመቕኩን ቋንቋ ዝዓዲ መሊኸ ብነርስ ሞያ ተመሪቐ ኣብዚ ኸየመስገንክዎ ክሓልፍ ዘይደሊ ግን ኣቦ ደቀ እዩ ምኽንያቱ ንኽምሃር ኩሉ ዕድል ይብኒ ንውለድ ኢሎ ይረበሸንን መኪና እውን ባዕሉ የምሂርኒ ሓርፋፍ ብዛዕባ ድሕር ባይታይ ነዚ ይመስል ሕጂ ግን ናብቲ ቀንዲ ክብለኩም ዝደሊ ከኣቱ ኣብዛ ዓዲ ምስ ኣተኹ መብዛሕትኦም ቀረብቲ ሰብኣየይ ነባራት ልዕሊ 30 ዓመት ዝገበሩን ኣብዚ ዝተወልዱን ስለ ዝነበሩ ኣነ እውን ምስኦም እየ ተወሃሃይ ደመሓዙት ሒዘ ማሕበር ኣትየ ከምዚ ኢልና እንዳቐፀልና ከለና ከም ንፈልጦ ካብ 2013 ነትሒዞም ክሳብ ሕጂ ብብዝሒ ኤርትራውያን ብሳህራ ገይሮም ናብ ኣውሮጳ ከኣትዉ ጀሚሮም ብምንታይ ይፈልጥን እዞም ኣብዚ ዝፀናሕና ነቶም ሓደሽቲ ንቐርቦም ኣይነበርናን ጥራይ ዘይኮነስ ወላ እንተቐሪቦምና እውን ገጽ ነሪኦም ኣይነበርናን ደቀይ እኳ ሓቂ ዘረባ ንእሽትዮም እቶም ንመርዓ ዝኣኸላ ደቆም ግን ምስ እዞም ብሳህራ ዝመፁ ስደተኛታት ከቕርብዎም ይደልዩ ይነበሩን ዓርኪ ነቓዕ ሰባር ከም ዝበሃል ድማ ኣነ እውን ብዝሰምዑ ዝነበርኩ ኣብዚ ሰዓት እዚ ሕሜታ ኢለ ክገልጾ ዝኽእል ብዘይወለ ሓደ ይጸልኦም ነይረ ኣብ ዝኾነ ሃገራዊ ይኹን ካልእ በዓል ንዕድሞም ኣይነበርናን ይመፁ እውን ኣይነበሩን ኮይኑ ግን ወዲ ተምነዎ ዘዘመን ካልዎ ከም ዝበሃል ዘመኖም መፂኡ ኣብዚ ዘለኽዎ ከተማ መብዛሕትኦም ኣብ ውሕዳት ዓመታት ቋንቋ መሊኾም ሞያኦም ተማሂሮም ኣብ ስራሕ ዓለም ተዋፊሮም ኣለዉ እቲ ቀንዲ ዘገርመኒ ግን ብሓደሽቶም ከለዉ ዝሰዓርዎ ብድሆታት እዩ ቋንቋ ይኽእሉን ነይሮም ደብዳቤ ናይ መንግስቲ መፂዎም ብግቡእ ይርድእዎ ስለ ዘይነበሩ ንገሊኦም ክሳብ ናይ መንበሪ ፍቓድ ስእኑ ዋጋ ክፊልዎም እዩ እዚ ኩሉ ዋጋ ከም ዝኸፈሉ ክፈልጥ ዝገበረኒ ግን ቅድሚ ምስ ሰብኣየ ምፍልላይ ሰብኣየ ብዙሕ ይገፍዐኒ ስለ ዝነበረ ማለተይ ሲፀርፈኒ ስለ ዝነበረ ብዙሕ ግዜ ጭቕጭቕ ነይርና ከም ውፅኢቱ ድማ ሰብኣየ ሓደ ምሸት ገዛይ ግደፍለይሉ ካብ ገዛ ሰጉጉኒ መሬት ፅልሚት ምስ በለትኒ ኣብ ጎደና ሓደ ካብቶም ስደተኛታት ኢልና ንዕቆም ዝነበርና ሰባት ገዛኡ ወሲዱ ኣሕዲርኒ ሞራላዊ ሓይሊ ዝህብ ምዕዶም ይዒድኒ እቲ ሰብ ሓዳር ምከኣል ምዃኑ ደቀይ ክርኢ ከም ዘለኒ ኣቦ ደቀይ ስለ ዝሓረቐ እምበር ከምኡ ገይሩ ከም ዘይብድለኒ ከረድአኒ ፈቲኑ ኮይኑ ግን ኣነ ክሰምዖ ኣይከኣልኩን ምኽንያቱ ንንውሕ ዝበለ ዋርሕ ዓመታት ክብሎ ይኽእል ተፀሚመ ስለ ዝኸድኩ ናብ ሰብኣየ ከም ዘይምለስ ነጊረዮ ኣቦ ደቀይ ድሕሪ ገለ መዓልታት ምስ መን ተዓቒበ ከም ዘለኹ ስለ ዝፈለጠ ኣብቲ ልዕሊ ዞም ሰባት ዝነበሮ ፀልኢ መሊሱ ሳዕሪርዎ ነቲ ዝዕቆበኒ ወዲ ብኽፉእ ክሪኦ ጀሚሩ ድሕሪ ገለ ዋርሕ ናይ በይነይ ገዛ ሒዘ ደቀይ ምሳይ ክነብሩ ምስ ተፈቐዶም ግን ንኣቦ ደቀይ ነዚ ወዲ ገለ ምስ ትገብሮ ባዕለይ ግዳይካ ውራየ ኢለ ሒዘ ፖሊስ ከንጠልጥለካ ኢለዮ ምኽንያቱ ኣቦ ደቀይ በዓልቲ ኺዳኑ ኣደ ደቁ ከለኹ ኣብ ጎደና ደርቢ ንኸብቅዕ እቲ ስደተኛ ኢለን ንዕቆ ዝነበርና ወዲ ግን ኩሉ ክፋእ ይረሲዑ ትንፋሳት ኪልኒ ሕጂ ኣምላኽ ይመስገን ደቀይ ይኣሊ ስራሐይ ይሰርሕ ጽቡቕ ኣለኹ እዚ ወዲ እንተዘይረድአኒ ነይሩ ምናልባት እውን ህይወተይ መጥፋእኹ ነይረ ካብ ኩሉ ብዛዕባ ናብ ኣቦ ደቀይ ንኽመልሰኒ ዝገበሮ ፃዕሪ ክሓስቡ ከለኹ ብውሽጠይ ንሕማቕ ዝሓስበልካ ዶ ክንዲ ዝተሓልየሉ ኢኻ ኢለ ምኽንያቱ ብፍላይ ኣብ 2015 ከባቢኡ ዝነበረ ዓመታት ብዛዕባ ዞም ብሳህራ ዝመፁ ኤርትራውያን
ንሓምዮን ንዛረቦን ዝነበርና ዘረባታት ክዝክሮ ከለኹ ብጣዕሚ እየ ልበይ ዝቕንዞ። እቲ ቀንዲ ዘቐንዝወኒ ምኽንያት ድማ ንምንታይ ክሳብ ክንድኡ ብዘይ ምኽንያት ንጸልኦም ምንባርና ስለ ዘይተረድኣንን ዘይርድኣንን ዘሎ እዩ። ክቡራት ኣሕዋት ብፍላይ ድማ እቶም ነባራት ነዞም መናእሰያት ክንደይ ሽግር ይሕልፉ ፈጺምኩም ኣይትፈልጥዎምን፣ ክንደይ ፍቕሪ ኣለዎም እውን ፈጺምኩም ኣይትፈልጥዎምን ኢኹም። ኣነ ሕጂ ቀረብተይ ፋሚልን መናእሰያትን ኮይኖም ነዊሕ ዘይገበሮ ብዝዓዲ እዮም። እቲ ቀደም ኣውደ ዓመት ክንዕድሞም ኣይኮነን ወላንዛ ክንሪኦም ንጸሎም ነርና። ሕጂ ግን ክንዮ ደቂ ሓንቲ ሃገር ከም ሓንቲ ስድራ ቤት ኮይና ኢና ገዛና ንሕልፎ። ኣውደ ዓመት ብሓንሳብ ንውዕል፣ ብሓንሳብ ንዛወር፣ ሻሂ ንሰቲ። ደቅና እውን ብጣዕሚ እዮም ዝፋተው። ኣብዚ ዘለኽዎ ገዛውቲ ብዙሓት ኤርትራውያን ኣለና። ሓቂ ሓይሽ ኣነ ካብ ኩላህና ዝነውሐ ብዝዓዲ ዝገበርኩ። ብልቦናኦምን ቅንዕናኦምን ግን ዋሃ ዘብሉ መናእሰያት ኣለዉ። ንሶምን ስነ ስርዓቶምን እንቋዕ ኤርትራውያን ኮኑ እንቋዕ ኣሕዋተይ ኮኑ እየ ዝብል ሓዳረይ ብምፍራሱ ብጣዕሚ ዘውክየኒ። እዞም ሰባት እዚኦም ምልላየይ ግን ዓብይ ዕድል እዩ ንዓይ። እዚ ተመክሮ ዘካፍለኩም ዘለኹ ስቲል ክሳብ ሕጂ ከምታ ኣነ ቀደም ዝሓስቦ ዝነበርኩ ትሓስቡ ዘለኹም ሰባት ስለ ዝፈልጥ እየ። ኣነ እውን ዝወረደኒ ሽግር ዓብይ ትምህርቲ ምሂርኒ ብዝተገብረለይ ሰብኣዊ ሓገዝ ድማ ስለ ዝተሰዓርኩ እምበር ህይወተይ ከም ቀደም እንተትህሉ ነይራ። እዚ ተመክሮ እዚ ክንዮ ንዓይ ንሰብ ከማኽሮ ከካፍሎን ኣኽኢልን ኣሎ። ሕጂ ድማ ከምዚ ኣነ ዝነበርክዎ ዘለኹም እንተሃሊኹም ቅረብዎም፣ ኣዕልልዎም። ዘይፀዓዱ ብሩህ መጻኢ ዘለዎም ሰሪሖም ንህይወቶም ዝገጥሙ ክንዮ ደቆም ስድራኦም ዝኣልዩ ከምቲ ንግምቶም ዘይኮኑ መናእሰያት እዮም። ሓግዝዎም ድማ ኣጆኹም በልዎም። ሓብትኹም ፈይበን ካብ ሃገረ ሽወደን ክብረት ተሃበለይ። ብፍላይ ድማ ወለደይ ፕሮዳክሽን የቐኒየለይ።